already has a solution, access to the sea. But you see, basic geography stands in the way. This is Ethiopia, the world's most populous landlocked country. And this wasn't the case just 30 years ago. Only after Eritrea's independence in 1993, Ethiopia's access to the sea was cut off. And now it wants it back. About sea, we need the Red Sea. We need to talk. This is very important for peace and trade as a seed. We plant a peace. We need it. We didn't use any force and conflict. كم تري ورا اللغة ميدياتنا عالم بزعبا زنا بحري أجندنا أبي بدعمي بيزو خينو زلو لأن كان دما هذا كاب AFP زبال أرتيكل زوجة إثيوبيا يما بلاي زلو نتحجر تخونه نايفتق بحري حلمناتو نتحجر نابينات كوز ذا كم زخل زجلت حبريتا يوتس علو زيوم سبازياتهم نزع أجندازي سكويز كجبروا يما مليسهم نعو ناجبتو نعو ناجبرو كنبرو خمس دليزر لوين عن رزالنا بحفشة بتدقاقامي كم نريو زلنا نايفتق بحري حلمنا إثيوبيا بزح اوبشنز كم زلو يقداس ستيل نسوز مرتو زلو من قدي ناي كويناتنا اقرقرن مخانيو السترا يقنا يكونن ابزون سمعوا بقى قبل علينا زنت علينا ارترا نبينيو who was deployed to protect Ethiopia's interests in the Red Sea coast in Bahra Nagash. So what happened was they gave it a name called Eritrea. So what does Eritrea mean? It means the Red Sea. It's a Greek word. It's not a country. There was no country, no people called Eritrea, but there were Ethiopians. Ethiopia was there for thousands and thousands of years. So what happened was that this small encroachment. أبزياد زلو سبعي كابكا خلاص نكحسو سبدو وديا كمز درجة بس يقولوا كنا زي حسي إثيوبيا زبالنا شحات عمتات هاي نبرد مجمريا تقال تتعريا ونصبقي نيبي أبسينيا كتبل تخلي خوي بما يبكال تبل إثيوبيا زبالك قالنا شحات هاي نبرد لذي إيرترا زبالك قال جن قدمتا إثيوبيا تبلا زلا قال كمز نبرد أبزو خوانا بوتا اخترق بتخلي خازي اجي إثيوبيا مالت زحرر قص مالت ويون تسليم قص مالتي إن إثيوبيا نزح حجر إثيوبيا حجز على زقباء اسمونه يكون نيرو جد معربوين سلز دليو تعجلنا إثيوبيا جرانديوس كم زعب نجار نخجبرهم بزح نجار سلسة فتنة بزح نجار كم زقبر زنا بريم زنا جروزلو زيجي نا إثيوبيا ولا كل مليون عمز جبرين تلك I don't care إيرتراجن كم زين برد يركع لأنه كل دما بحر نجاش أكلنا نيرو ها نحنا حتى أوراجنا إثيوبيا نيرا وش إثيوبيا أنا إثيوبيا قدما ينبرت حجونا يكونت باي ذا واي إثيوبيا زبال بحجون كله ده يهلون كمان نفسه زخاله بزع ذكر آخرت بتاعت لو كن رينا بعلم كمان درو ولا تمساعدوا كمان نتزاي بحال زنبرك كلهم جميرة مالو this country أقل point fail كجبر زخل حجر مخانية مزنقرو تيجامناتهم جن كتالي قبل الإيرترا تارجت زخونة attacks مقبار نيرترا undermine مقبار نهاية تاريخ نيرترا مسياق كان بعالز بروفيسور يزبهال دو تك عندي سرح ناتو مع بروفيسور مهر تقينو ناي تاريخ بصحيت انت لو إثيوبيا ناي مسكي بحر زتحس تاريخ سندات بحر لوا انت خبري على التلفزيون اما عالتي صار 4 ساعات كقعر زوعل يتخيل بيت فردي تفي كاري تاع جواب كينو سلا زي بالكا you have nothing شفت سلا زي بالكا إيرترا دما ناس زخونت لولاويت هاجريا بس إيرترا حنساب انتهي قبل مستوصل نجزي إيرترا هنا حواتنا يوم مسؤولين كنسرح زلنا جنزب كو خطرح بتخول يخم مساهم كنا قد كون خلينا جبت بليونات ركبالات جبتها بدحان حكي بريزنت سياسة بقى بوينتسي دحان افتح الله نجبتها بود ولو نايز يوم جنزبنا بانا 5 مسألة زقا بس اي مثلا وهنياتو يوم نعنا كخفلو داي كونس تمال حسو تاري اتبل نيرترا كو قريمو ببعض ديو حسب كو سديز دل بينجر كانت كفلنا انا تخفل تدخل حزب هذا تخفلو تاخذ قبري انا منين تبلنا بسوماليا نابن تابزا انترفيو انت يزبل سوماليا كو سلام انا خطركب عبي بوتان قبر زلنا هنا سلامنا سوماليا تبعست لها هذا سوماليا تزرار كفته قبحر وسد منك بقى تركن امارات حيزو ميم طاف قبحري ابي إيرترا كو زله لن عصب ناس عايزو باص ناس عايزو إيرترا بين يزلا 3 مليون متمزبل كالكوليشن سلز قبر زلو كوي I hope President says كابزا مغشا زي حدا قداس ديل غير لنا خمس because we cannot handle النايزياتهم تسقاب نقوهم شاتن كرب شناي دلني by the way بزعبا مغشو زبلو زلو خاصمو Fear of changing horn.
When a leader who has avoided foreign travel for years suddenly begins hopping between Cairo, Port Sudan, and Riyadh, it signals not confidence, but anxiety. President Isaias Afwerki's recent diplomatic marathon is less a demonstration of renewed relevance and more an unmistakable sign that Eritrea is feeling squeezed by shifting regional currents from Ethiopia's renewed maritime push to the fragmentation of Sudan and the changing architecture of Red Sea security. His travel reflects a state reacting to events it cannot control, attempting to insert itself before the regional order evolves without it. A ferry of visitors እንታይ ዝብል ዘረባ ካባቶም ክወፅእ ንሰምዕ ኣለና መሲልኩም ኤርትራ ማራቶን ናይ ዲፕሎማሲ ትገብሮ ዘላ ኣብዘን ዝሓለፈ ኣዋርሕሲ ካብ ፍርህን ጭንቀትን ዝተበገሰ እዩ ይብሉ ኣለዉ እቲ ጭንቀት ኣብ ውሽጦም ስለ ዘሎ ኢልዎ እኮ ፕሬዚደንት ኢሳያስ ኣብ ርእሶም ዘሎ ጭንቀት ፕሮጀክት ክገብሩልና እዮም ዝደልዩ ዘለዉ ኣይ ዶንት ሲ ናይ ኣንዛይቲ ምልክት ኣብዚ ቀዳማይ ነገር እንታይ እዮም ዝብሉና ነይሮም ትፈልጡ እንዲኹም ናይ ኤርትራ ፕሬዚደንት ዕልዋ ክግበረሉ ይኽእል ካብ ኩርሲ ክእል ይብልዎ ነይሮም ካብ ኩርሱ ክህለ ዝፈርህ መራሒ ን4 መዓልቲ ወይ ን5 መዓልቲ ኣይገይሽን እዩ ኣብይ ኣሕመድ እኮ ንራሻ ክገይሽ ከሎ ነቶም ቀንዲ ዝጥርጥሮም ናብ ካልእ ኪድ ኢልዎም እዩ ዝኸይድ ንበዓል ፍርህ ስለ ዘለዎ ስለዚ ኣብታ ዓዲ ዘሎ ኩነታት ፍርህ ዘለዎ መራሒ ከም ዘይኮነ ንርኢ ኣለና ካልኣይ ኤርትራ ስኮር ድሕሪ ስኮር ነጥቢ ድሕሪ ነጥቢ እያ ተሃርም ዘላ ብዲፕሎማሲ ኣብይ ኣሕመድ ዝገብሮ ዘሎ ዕንደራ ድማ ንኤርትራ ባይ ደ ወይ ኣብ ሶሻል ሚድያ ኣብ ናተይ ከይፈተኹ ኣፍሊጦምሉ ዘለዉ እዛ ስእሊ ትሪእዋ ኣለኹም መን ትሪኡ ኣለኹም ኣብዚ ኣምባሳደር ዑስማን ሳልሕን ሚኒስትር ግዜያት ወፃኢ ኣቶ ዑስማን ሳልሕን ኣምባሳደር ናይ ኤርትራ ኣብ ስዑድያ ወይዘሮ ወይኒ ገረዝጊሄርን እዮም ትሪኡ ዘለኹም ዑስማን ሳልሕ ምስ ፕሬዚደንት ኢሳያስ ክኸዱ ከለዉ ሓንቲ ስእሊ ፕሬዚደንት ኢሳያስ ዝገበራሲ የማነ ገብረ መስቀል ዝገበራሲ ብፎቶሾፕ እያ ተገይራ ዘይነበረ ኢሉ ቢቢሲ ሓደ ዘየለ ትንተና መዓት ትንተና ገይሩ ዘሎ እታ ስእሊ ኦሪጂናል እያ ነይራ ወይ ኣይኮነትን ኣቶ ዑስማን ሳልሕ ንስዑድያ ከም ዝኸዳ ኣብዝላ ካብ ቪድዮ ኣይከደን ዲኻ ክትብለና ደለኻ what is the point እንታይ ካ ፕሩፍ ክትገብረልና ደለኻ ብኣካል ከም ዝኸደ ንሪኦ ኣለና ኣብዚ ካብ ስእሊ እታ ስእሊ ምናልባት ተሸፊኑ ወይ እውን ኣብታ ነፋሪት ክኸይድ ከሎ ነብታ ክስቀሉ ከሎ ኣይተሰኣለን ክኸውን ይኽእል ኣጋጣሚ ስለዚ ነታ ስእሊ ክልቲኦም ከም ዝኸዱ ንኸርዩ ስእሊ ናቶም ፎቶሾፕ ገይሮም ኢትዮም ክኾኑ ይኽእሉ እዮም which is absolutely normal there's nothing wrong with that ስለዚ እቲ ትሪኦ ዘለኻ ምናልባት ንስኻ ኣቶ ዑስማን ሳልሕ ንስዑድያ ዘይከዶ ከሎ እዮም ከምስሉ ገለ ክትብል ትኽእልካ እያ ኣብ ስዑድያ ዝኾነ ስእሊ ይነበረን እኮ ክትብል ትኽእል ኣብ ስዑድያ ብቪድዮ ወፂልካ ዘሎ ብሚድያ ናይ ስዑድያ ዝወፀሲ ኣይደኖ ማን እቲ ቢቢሲ ዝበሃልን ካልኦትን ኩላቶም ኣብ ጥቁም ነገር ካብ ዝኸውን ኣብ ህውተታ ንክኸዱ ስለ ዝመርፁ እዮም ኤርትራ ድማ ምስ ሱዳን ምስ ግብፂ ምስ ስዑድያ ከምኡውን ምስ ካልኦት ዓበይቲ ሓይልታት ትገብሮ ዘላ ዝምድናታት ኣመና ጭንቀት ፈጢሩሎም ከም ዘሎ ኢና ንርኢ ዘለና ኣብዚ ዙርያ ናይዚ ዝኽየድ ዘሎ ድማ ብፍላይ ምስ ስዑድያ ዝግበር ዘሎ ዝምድና ብዙሓት ሰባት ብብዙሕ መንገዲ ትንተና ይህብሉ ኣለዉ ኣብይ ኣሕመድ ድማ ኣብቲ ከባቢ ወሳንነት ንዘለዎን ሃገራት ካብኣተን ሉዝ ከም ዝገበረ ይርድኦ ስለ ዘሎ scared to death ይብሉ ፈርዩ ኣሎ ምክንያቱ እቲ ፀቕጢ ምስ ሓንቲ ሃገር ጥራይ ንሳ ድማ ካብቲ ከባቢ ኣፀቢቓ ርሒቓ ዘላ ምስኣ ተሪፍ ኣሎ ንሳ መን እያ ሳኻ ኢማራት ጥራይ ሒዝካ ነዚ ብድሆ እዚ ነዚ ሕጂ ገጢምዎ ዘሎ ፀገም ክሰግሮ ይኽእል ዶ ንዝብል I don't know that's why they are scared ካብዚ ቀፂልና ካልእ ኣገዳሲ ምዕባለ ድማ ምዚ መገሻ ናይ ፕሬዚደንት ኢሳያስ ዝኸይድ ዘሎ እዩ ሓደ ኣብ ጉዳይ ናይ ሱዳን ንመለስ ኣብ ኣሜሪካ ለንቀነ ዝበሃል ዘሎ ንስማዕ where we heard testimony that absolutely chilled our souls. I went to Khartoum in August of 2005 and met with the president is a man of peace through strength, and I am encouraged by his focus on engagement on Sudan. Sudan is under the darkest clouds, a catastrophe that has for far too long been met with paralysis by the international community. War crimes and crimes against humanity, and in 2010 he was the first person ever charged for the crime of genocide. For 7 years, has deteriorated the prelate's right. ከም ትሪእዎ ዘለኹም ጉዳይ ናይ ሱዳን ኣዝዩ ኣገዳሲ ምዕራፍ በፂሑ ከም ዘለዎን ኣሜሪካ ድማ ብተደጋጋሚ ብዛዕባ እቲ ጉዳይ እቲ ክትዛረብ ንሰማዕ ኣለና እቲ ሃውስ ፎሬን ኣፌርስ ኮሚቲ ዝበሃል ነዊሕ ዝኾነ ሂሪንግ ከም ዝገበረ ብጉዳይ ናይ ሱዳን ካብ ግዜ ናብ ግዜ ጉዳይ ናይ ሱዳን ኣብ ኣሻቓሊ ደረጃ እናኸደ ይኸይድ ከም ዘሎን ብፍላይ ድማ ናይ ደገ ምትእትታው ኣፀቢቑ እናገደደ ይኸይድ ከም ዘሎ ኣብዚ ጉዳይ እዚ ብዙሓት ኢዶም ዝእትዉ ሓይልታት ከም ዘለዉ ኢማራት ድማ ዓብይ ነቲ ወርቅናታ ናይ ሱዳን ትወስዶ ከም ዘላን ኣብ ፍሎ ኦፍ ናይ ኣፅዋር ድማ ብዙሕ ኣበርክቶ ትገብር ከም ዘላን እዩ ዝዛረብ ኣብዚ ስለዚ they are very aware of ናይ ኢማራት ምትእትታው
ኣብዚ ተቐፅለ ተፈላለየ ትሬድ ገይሮም ኣብዚ ዝገብርዎ ከም በልኩም ሱዳን is collapsing ኣብ መንጎ ክልተ ጀነራላት ወዲቓ ብዙሓት ኢዶም ዝእትውላ ዘለዎ ጉዳይ ኮይና ኣላ ስለዚ the world must demand an end to the violence but peace without accountability is no peace at all. Sudan's future depends on justice for victims and consequences for those who have ስለዚ እንታይ እዮም ዝብሉ ዘሎ ብሓፈሻ ጉዳይ ናይ ሱዳን ኣቓልቦ ቃንዛ ናይ ህዝቢ ሱዳን ይኣክል እቲ መንግስቲ ማሕበረሰብ ዓለም ንጉዳይ ናይ ሱዳን ኣቓልቦ ሂቡ ነቲ ዓመፅን ኩናትን ጠጠው ኣቢሉ ነቶም ንዑ ዝገብሩ ዘለዉ ድማ ናይ ኢዶም ዝረኽብሉ ፍትሒ ኣብ ቤት ፍርድታት ቀሪቦም ዝግብኦም ዝወሃብሉ ግዜ ክመፅእ ክኽእል ኣለዎ እናበሉ እዮም ዝዛረቡ ዘለዉ ስለዚ ዶናልድ ትራምፕ ጥራይ ደይኮነ ዝዛረብ ዘሎ ብዙሓት ነዚ ጉዳይ እዚ ኣብቲ ሂሪንግ እውን ብዙሓት ካልኦት ነቲ ጉዳይ ምስኡ ተሰኒዮም ምስኡ ተሓዊሶም ሕጂ ብዚ የምፃእኽልኩም ኣለዎም ካልእ ግዜ ከምፃልኩም እየ ከሪር ዝኾነ ዘረባ ይዛረቡ ኣለዉ ስለዚ ዶናልድ ትራምፕ ብኢማራት ተገዚኡ ስለ ዘሎ ዳ እምበር እንድሕሪ ንሱ ዝኾነ ስጉምቲ ናብ ኢማራት ክገብር ደልዩ ኣብ ታሕቲ በቶም ሃውስ ይኹን ሰነት ብፍላይ ኣብቲ ፎሬን ሪሌሽንስ ደገፍ ኣለዎ እዩ ስጉምቲ ክውሰድ ይደልዩ ኣለዉ እዮም ራይት መራሒዩ ስጉምቲ ክወስድ ዘይደሊ ድሕርሕር ዝብል ዘሎ ናው ኣብ ልዕልዩ እዚኣ ሕጂ እዛ ካልይቲ ተተወሲኻታ ምናልባት ነቲ ኩነታት ሓጋዝ ክኸውን ይኽእል እዩ ንሱ ድማ እዚኣ ካስም airstrikes this time, but from two of the most powerful Arab nations, turning their gazes on each other. You're watching Times XP. My name is Dhriti Yatri, and Saudi Arabia is on one side, the UAE on the other. Both one allies, both once partners in the same war. Today, they are standing on the edge of a dangerous split. And at the center of the new storm, the Southern Transnational Council, the STC. Well, the UAE-backed militia that have just made its boldest ከም ንሪኦ ዘለና ኣብ መንጎ እዚኦም ክልተ ሓይልታት ዘሎ ኣብ የመን ዝግበር ዘሎ ካልእ ምፍታት ድማ ካብ ግዜ ናብ ግዜ ማዕከናት ዜና ናይ ዓለም ቆላሕታ ናቶም ናብኡ ይገብሩ ኣለዉ እዛ ጉዳይ እዚኣ እንታይ ጣቋናታ ምክንያቱ እዚ ጉዳይ ኣብ የመን ዝግበር ዘሎ እቲ ሜይንስትሪም ሚድያ ሽለል ጋቢዝዋ ኣሎ and I was thinking there must be something else ኢማራትን ስዑድያን ዝሰሓሕብሉ ዘለዉ ምዕራባዊ ሚድያ ሞር ፎከስ ክገብሮ ምኻለ more focus na media zay gibbar እንተሃልዩ there must be someone ብድሕሪ መጋረጃ ነቲ ኩነታት ክግበር ዘይደልዮ ዘሎ and then I was trying maybe this one ሓንቲ ምክንያት ሓደ ነገርሲ እስራኤል ኣብዚ ጉዳይ እዚ ገለ ኢድ ክህልዋ ክኽእል ኣሎ ምክንያቱ ሚድያ ናይ ዓለም ዝበዝሐ ዶሚኔሽን ዘለዋ እስራኤል እያ ይዛረቡ ድዮም ኣይዛረቡን ሚድያታት ብፍላይ ምዕራባዊ ሚድያ ብዛዕባ ሓደ ኣርስቲ ክንምንታይ ክዛረቡ እዮም ንረብሓ ናይ እስራኤል ኣገዳስነት ኣሎ ንእስራኤል ዘረብሕ ተኮይኑ ቀዳምነት እዩ ዝወሃቦ እስራኤል ብቐጥታ ተሳተፈሉ ወይ ብተዘዋወርቲ ዝሳተፈሉ ጉዳይ ተኮይኑ ክፅቀጥ እዩ ዝምረፅ ኢማራት ድማ ልኡኽ ናይ እስራኤል ከም ዝኾነ ኣብዚ እዋን እዚ ዳርጋ ኣብ ደገ ዝወፀ ምስጢር እዩ ኮይኑ ዘሎ included Ansarullah, a de-escalation, and some delegations met as far as I read from certain reports. So the UAE comes and plays that role. And what is that role? Separatist forces to cause more destabilization, but that wouldn't necessarily be viewed in favorably to Saudi Arabia, because Saudi Arabia, if Saudi Arabia is viewed as it's a participating country in any sort of destabilization or more attacks against Ansarullah, they would have much more to lose than the UAE. Like there were, minimal attacks against. እንታይ እዩ ዝበሃል ዘሎ እዚ ጉዳይ ናይ የመን ተመሊስካ ክትሪኦ ከለካ ኣብ ጉዳይ ናይ የመን እዞም ኣንሰራላ ዝበሃሉ ወይ ሑቲ ንእስራኤል ምስ ቀዛ ኮይኖም ይሃርሙ ከም ዝነበሩ ዝክርዎ ይኹም ንስዑድያ ድማ ኣሜሪካ ኣብቲ እዋን እቲ ግብረ መልሲ ንክትህብ ፀቕጢ ገይሮምላ እዮም ስዑድያ ድማ ኣይዋፃንን ያነ ምክንያቱ ኣንሰራላ እቶም ሑቲ ንዓይውን ክሃርሙ ንኽእሉ እዮም ኣነ ካብቲ ቆም እየ ዘለኹ ስለዚ ኢደይ ትወሉን እየ ብምባል ኣብያ ስለዚ ኣብየት ተነኺስላ ነይሩ እስራኤል ድማ ኣብዚ ሕጂ እቲ ኩናት ጠጠው ኢለሉ ዘሎ ናይ ግድን የመን ሕንፍሽፍሽ ከኣትዋ ክኽእል ኣለዎ እቲ ኣንሰራላ ክዳኸም ክኽእል ኣለዎ ነዚ መን ክገብሮ ይኽእል ወል እቲ ኢማራት ኣነ ክገብሮ ክእል እየ ኢሉ ተልእኮ ወሲዱ ኣሎ ስለዚ እቲ ብውሽጢ ዝድፋእ ዘሎ ሓይሊ ክንሪኦ ከለና ናይ ረብሓ ናይ እስራኤል ከም ዘሎ በዚኻ ትፈልጥ ወላ እውን እቲ ኣብ ሱዳን ዝግበር ዘሎ ኩነታት ተሪኻዮ ወላ እውን እቲ ኩነታት ኣብ ሶማልያ ዝግበር ዘሎ ኩሉን ተሪኻዮ እስራኤል ረብሓ ኣለዋ እስራኤል ኣብዚ እዋን እዚ ኣብ ኩነታት ናታ ስለዘይተረጋገት ነቲ ንሳ ክትገብሮ ትደሊ መን ክገብሮ ትደልላ ብኢማራት ገይሩ ይግበር ኣሎ that's why ኩሉ እዚ impunity ኢማራት ዝኩሉ ይግበር ኣሎ በዚ ትኽሰስ በዚ ፀሓፈላ በዚ ከም ዝኾነላ ስቕ ኢላ ትቕፅል ዘላ ስለምንታይ እንድሕሪ ኢልካ ምክንያቱ
እቲ ተልእኾ ካበይ መፅኡ ከም ዘሎ በዚ ክትገምት ትኽእል ስለዚ ኢማራት ነቲ ጉዳይቲ ብውሽጢ ኣትዮም ሒዞሞ ከም ዘለውን እስራኤል ድማ ብድሕሪ መጋረጃ ኮይና ኣጆኹም ትብሎም ከም ዘላ ኢና ንርኢ ዘለና የማንከ መፃወቲ ግራት ናይዞም ኮይና ክትከውን እያ ሕጂ እውን ኣብ ሕማቕ እያ ዘላ ናብዚ ገደደ ክትከይድ ከም ትኽእል ድማ ብዙሕ ትንተና ብፍላይ እቲ ናይ ዓረብ ሚድያ ብዝሰፍሐ መልክዕ እዩ ዝትንትኖ ዘሎ and this is a very tragic moment ማለት እዩ ምክንያቱ ኢማራት በቲ ዘሎ ዋጋ ናይዚ ህዝቢ ዓብ መክሰብ ክትገብር ከም ትኽእል እዩ ዝንገር ዘሎ ትገብር ድማ ኣላ ሓንቲ ነዚያ ጉዳይ እዚኣ ኣቐድም ኣቢሉ ተዛሪቡላ ዝነበረ ነይሩ ሓንካ እውን ስማዓዮ من يتوم كان دقفتي لازم قتلهم فدرالهم بروسبريتي إسرائيل قطر حدا قطر هدت إمارات فرنسا سالسيتي أمريكا رابعيتي زين أنت كان دلو أيلاند بلاد الله أبزوان زي أنت ربحاتهم زي ما حيل ترجعتهم أبوش متعدن أنتهم قبر دليو سلامتاي ناي سوماليلاند قداي نبينو أقاويحهم أقربوا له أو ويش سوماليا زقبر دلو متتهوات من تعالى مايو أبي من دلو خناتات ك نبي قوس خمر انتاي دمرو مستغاب كواب دلو خناتات إذن أي كأي بحرد بعدنا ودبات حديدة عصب بورسودان جدة سويس من تاي زغلو دمس دلو ناي بحق كاو ناي إمارات الربحان تايو إمارات ربحان أي بين أنتاي تقبرون لنا ومسا قال معلتو رايود زرولو قد هذا بعد تقال لكن ناي السودان كنتات كريون دحر كلنا أب كونتكست أما قانوتنا كريون أنتي أو وش تخمزنا مسألة كنتات زي ما عبل دول كنتات تفتح بقليل كما تصدق بوز نبرة سلامتاي تناوحي جزيو سلامتاي من مليسود التحلال أخذ الله سلامتاي UN أبزيد لي وقد عطاتو سلامتاي لومي ناي السودان تميت اللي خالد تميتات مجمر يا خوينو أبزغون ناي UN مجلسيتات أو أب السودان ده قاتم دولة سجم أب السودان ده بل دولة شجر كان عرقكم من أول كام مليس كانت وقد كتناوح نتشجر كتن من ده عرق الله أنتاي تمعرق أم أنتاي تمعرق زمس من أنتاي معرق برد الله أرسطات علونا تمعراق دادليو ولا أنا كلتا سبات شقري مو نعوغن فتحية إعلاما مودعتا معراق يدلي ديو ناي بحكنا معراق تدالو مدب كلو ديو الكابوز حطوطات كتل الطينا زيركا قلنا افتقل دي مدبولكو ناي سودان شقر حاذا خاب جيوبوليتيكا وشقرات نايزي خبابو خوينو سودان كم قدام اي تارجيت سلطوز دنبر سودان نوين يكونن أبزو خبابو خم تارجيت توسيدهم دلو وزحات حيلتاتهم كومو سلزغونه عداونا طاميرنا العزاب سلدي بلنا كله بزغبابو دلوين عداو طامير عزاب سلدي بلو أبوركتو خجبر خلالو أبوركتو مالت جن كم مرد عتان كاب فلوت كامن نقول قبل دقانه جنبر سلدي لو وخمسة عينة مجدين عن ريون سرحلون قالوت كفحت رسات كترر تغلا السودان شجر جن ጉዳይዚያ ኤርትራ ኣብዚ ናይ ቀርኒ ኣፍሪካ ትገብሮ ዘላ ዝኾነ ይኹና ካይዳ ካብ ምንታይ ዝብገስ እንድሕር ኢሎምካ ኤግዛክትሊ ካብዚያ እያ ትብገስ ካብዚ ስለ ዝብገስ እቲ መንግስቲ ኣብቲ ቀርኒ ኣፍሪካ ወይ እውን ብዓብዩ ምስቲ ናይ ቀይ ባሕሪ ኩነታት እውን ንጡፍ ዝኾነ ዲፕሎማሲ ዘካይድ ዘሎ ኣብዚ ቦታ እዚ ብዙሕ ዕላማታት ተሃንዲሱ ከም ዘሎ መቸም ፕሬዚደንት ኢሳያስ ነቲ ኩነታት ናይ ጂኦፖለቲካ ኣናበባ ናቱ ጃነ ከመግሶ ወይ ገለ ዘድሊ ይመስለኒ he really understands those things እዚ ነገር እዚ ልዕሊ ማንም ሰባት ኣቐዲምካ ናይ ምንባብ ክእለት ኣለዎ and I really hope ነዚ ነገር እዚ ናብቲ ዝመፅእ ወለዶታት ተሰጋጊርዎ ኩሉ ብዙሕ መፅሓፍቲ እውን ክፅሓፈሉ ዝግባእ ክፅሕፍ እንተዝኽእል ነይሩ ወይ ክፅሓፍ ምስ ኮይኑ ዝከኣል ነይሩ ናይ ብሓቂ ኣገዳሲ ምኾነ he really has a lot of experience ኣብዚ ዓውዲ እዚ ዲቤት እውን ዘድልዮ ኣይኮነን ስለዚ ኤርትራ ተካይዶ ዘላ ሓደ ዓብይ ንተራ ህዝቢ ክረኣዮ ዘይከኣለ ብድሆ ፀገም ስለ ዘሎ እዩ ኤርትራ ድማ ምስ ካልኦት እውን ስለትራኸብ ረብሓታት ናይቶም ካልኦት ሓይልታት ይረኣያ ስለ ዘሎ እቲ ኣጀንዳታት ናቶም እውን ይረኣያ ስለ ዘሎ ተኣካይዳ በብዙሕ መንገዲ ንጡፍ ዝኾነ ምንቅስቃሳት ትገብር ኣላ but again we have to be very careful ኣብዚ ግዜ እዚ እቲ መንግስቲ ዝገብሮ ዘሎ ኣስተውዒልካ ምርኣይ ሃገር ናበይ ትኸይድ ኣላ ኣስተውዒልካ ምርኣይ ኣገዳሲ እዩ ቁንጭል ዝበለ ሓበሬታ ወሲድና እዚ ናይ ኣቢ ኣብ ደገ ባሕሪ ዘሎ ቁዶ ጎለዶ ዝበሃል ዘሎ ንሱ ንበይኑ ወሲድካ ተረጋጊእካ ትኸደሉ ይኮነን ካልኣይ ካብዚ ከይወፃና ከለና ሓደ ዓብይ ኣርእስቲ ይዘውር ኣሎ ንሱ ድማ let's start with UN ሂብዎ ዘሎ ጉዳይ ንጀምር ከነተሓዞ ስለ ዝኾንና
ኢትዮጵያን ንስምምዕነት ውዕል አልጀርስ ከኽብራ ጻውዒ ተቕሪቦምሎም ኣብ መበል 25 ዓመት ዝኽሪ ውዕል ዶብ ከኽብራ ጻውዒ ተቕሪቦሎም አንቶኒዮ ጉተሬዝ ክልቲአን ጎረባብቲ ቀርኒ አፍሪቃ ኣብ ስምምዕነት አልጀርስ ዝተቐመጠ ራእይ ነባሪ ሰላምን ምኽባር ላዕላውነትን ግዛእታዊ ሓድነትን ንምኽባር ዳግማይ ቃል ከኣትዋ ተላብዩ ዋና ጸሓፊ ሕብራት ሃገራት ኤርትራን ኢትዮጵያን ነቲ ቅድሚ 25 ዓመታት ኣብ መንጎ ክልቲአን ሃገራት ቀርኒ አፍሪቃ ዝነበረ ተጻብኦም ብወግዒ ዘብቅዐ ስምምዕነት ንምኽባር ዳግማይ ቃል ከኣትዋ ተሓሳሲቡ وهاب قال وانا صحافي حبرات هاجرات أنتونيو غوتريز وخنا ستيفن دوجريك أبزوز مجلسيم لومي من بل 25 عامت نايتي أمونغ إيرتران إثيوبيان زنبرة دوبا وجيت بوجع زبكان أمونغ كلتين هاجرات سلام وزمدنا نمفتار وصار معك أفن زسرعن فلي وعد سلام زخر سمن معنات الجرسيلوم توعل ناي حبار دوب نمحن ساعات زحجزو عقبات المفتار كم زجرجلة زملكتة مجلسيم بدقف محبر سب عالم مسرتها ومتكلاتن لعلاونتن جزعتها وحادنتن نخلتين هاجرات دقيمو كم زرجاجس أون قلي سلام أبزي أقداسي ምዕራፍ ዋና ጸሓፊ ሕብራት ሃገራት ንውዕል አልጀርስ ዝገበሩ ጽኑዕ ደገፍ ድማ ደጊሙ ገሊጹ ኣሎ ኢሎም ቅድሚ 7 ዓመት መራሕቲ ክልቲአን ሃገራት ብሓበራዊ ኣዋጅ ንሰላም ዘለዎም ተወፋይነት ተሐድሶም እዚ ድማ ምስክር ሓይሊ ዘተን ምትሕባርን እዩ ኢልዎም ኣብዚ ዳግማይ ተሓዲሱ ዘሎ ወጥሪ ጉተሬዝ ኤርትራን ኢትዮጵያን ነቲ ኣብ ስምምዕነት አልጀርስ ዝተሰነየ ራእይ ነባር ሰላም ንምኽባር ላዕላውነትን ግዛእታዊ ሓድነትን ዳግማይ ቃል ከኣትዋን ሰናይ ጉርብትናዊ ዝምድና ንምህናጽ ዝግበር ጻዕርታት ከሒላን ተሓሳሲቦም እቲ ሓላፊ ሕብራት እዚ ከም ትሪእዮ ፀናሕና አንቶኒዮ ጉተሬስ ቅድሚ ነዚ መግለፂ መሃቡ ከም ትሪእዎ ዘለኹም ኣብ ስዑድያ ድሕሪ ፕሬዚደንት ኢሳያስ ምስ ወራስ ዓራት ናይ ስዑድያ መሐመድ ቢን ሰልማን ተራኺቡ ከም ዝነበረ ኢና ንርኢ ፕሬዚደንት ኢሳያስ ምስ ተራኸቡ ድሕሪኡ ዝተገበረ ነይሩ እዚ ስለዚ there was a very well coordinated ኩነታት ይካየድ ከም ዝነበረ ኢና ንርኢ ዘለና እሱ ጥራይ ግን ኣይኮነ እዚ ነገር እዚ ብብዙሕ መንገዲ ኦርጋናይዝ ዝኾነ ነገር ምዃኑ ምክንያቱ ኤውሮጳዊ ሕብረት ዩኬ ቱርኪ ፈረንሳ ኩለን ሃገራት ካናዳ እንታይ ይብላ ኣለዋ ውዕል አልጀርስ ክትግበር ኣለዎ ጻውዒት ይገብራ ኣለዋ ስለዚ እቲ ዝግበር ዘሎ ጻውዒት ንአብይ አሕመድ ኩሎም ዞም ነዝናትና ናይ ኣብ ደገ ባሕሪ ኣምቢሽናትና ብዲፕሎማሲ ንድገፍ ኣለና ብዓለም ንድገፍ ኣለና go to hell you're a liar ሓሶትን ለኽብጥና እንተደይ ኮይኑ የለን ከም ትሪእዎ ዘለኹም ኣብዚ ኤርትራ ኢትዮጵያ statement by the spokesperson of the anniversary እዚ በተደጋጋሚ ንሪዮ ዘለና ኢና ኣብዚ እውን ናይ ዩሮፒያን ዩኒየን ነይሩ ቀፂሉ ናይ ንኩሉ ክንትንክፎ ኣይንኽእል ኢና ኣብዚ በብሓደ ከረየኩም እየ እዚ ናይ ዩኬ ጋቨርንመንት ዝገበሮ እዩ ናይ ዩኬ ጋቨርንመንት ድማ the government of Canada, Japan, Norway, Turkey and the United Kingdom issued a joint statement on the anniversary of the Algiers agreement ስለዚ مبل 15 عامت ناتو سلست زين 5 هجرات بحدو خينا today marks 25 years of signing of the Algiers agreement which brought an end to the conflict between Ethiopia and Eritrea so we affirm our long-lasting support for the agreement and the principles it upholds ስለዚህ نحنا كلنا زين 5 هجرات مالتيو نتو على الجرس استفرملون نت متكلاتناتون كهلو نسو كتكبر نتبابع including the borders established by its subsequent boundary commission ስለዚህ እቲ ዶባት ድማ ዶብና ኤርትራን ኢትዮጵያን ድማ በቲ ኮሚሽን ብዝቆመ መንገዲ ንዑይና ንድግፍ እዮም ዝብሉ ዘሎ ሓድሽ ዶብ ክትሕንፀፀልካ ሓድሽ ባሕሪ ክወሃበካ የለን ስለዚ እዚ ኩነታት እዚ completely rubbish حسود مخاني عن ردالنا we call for the respect of the sovereignty independence and territorial integrity of both Ethiopia and Eritrea ኢትዮጵያ ብቅድሚት ደምፅሉ ዘለዉ ድማ ንዓኻውን ጥቕሚዮም ዝብልዎ ዘሎ ስለዚ ንናፅነት ልኡላውነት ከምኡ ድማ ግዛታዊ ሓድነት ናይ ክልቲአን ሃገራት ክትግበር ክኽእል ኣለዎ ስለዚ ከምኡ ድማ in the spirit of the historic 2018 ከምቲ በቲ መንፈስ ናይ 2018 ዝነበረ ናይ ሰላም ስምምዕ ድማ between Ethiopia and Eritrea we call for any tensions or disputes to be resolved peacefully and diplomatically ስለዚ ሰላምን ብዲፕሎማሲን ከምታ ኣብ 2018 ዝተገበረ ከምኡ ዓይነት መፍትሒ ክህሉ ድማ ንፅውዕ እዮም ዝብሉ ዘለዉ ስለዚ ንኩናት ናይ ኣቢ ዝድግፍ ዝኾነ ነገር ከምዘየለ ኢና ንርኢ ዘለና ከምኡውን ትንክቲ ካልእ እዚ ናይ ፅኒኢለ ከርየኩም እየ እዚ ናይ እገዳ ንኢትዮጵያ ንክእገድ እውን ዝግበር ዘሎ ኩነታት ፅኒኢልና ክንሪኦ ኢና ብሓፈሻ ብደረጃ ዓለም ንሪኦ ዘለና ፕሬዚደንት ሃገር ኤርትራ ኣብ ስዑድያ ኣብ ዘለዎ እቲ ዲፕሎማሲ ምስቲ ኩነታት ዝተሓሓዘ ኢና ንርኢ ዘለና ስዑድያ ድማ ገለ ካብተን ናይ 2018 እውን ኣብ ሓስስ ስለ ዝነበረት ኣብኡ ካ ስለተገበረ መይቢ ፃዕሪ ይግበር ህሉ ኸውን ከም ብሓድሽ ነቲ ኩነታት ብርግፅ ነቲ ጉዳይ ናይ ኢትዮጵያ ናይ ኣብይ ኣሕመድ
ገለ ነገር ጫጥቕ ገብሩሉ ምዃኖም ይዝርዳ ዘሎ ኤርትራ ኦልሬዲ መትከላታን ኩነታታን ንጹር ስለ ዘሎ ምስ ዩኤን እውን ትራኸበላ እያ ዩኤን እውን ይፈልጦ ኮንዲሽንስ ናይ ኤርትራን ፖዚሽን ናይ ኤርትራን ስለዚ ንኤርትራ ጫቕጡ ንክገብሩላ ምናልባት ንፕሬዚደንት ኢሳያስ ብጃኻ ምስ ዓቢ ኣብ ሓንቲ ጣውላ ኮፍ ክትብለሉ ትኽእል መንገዲ ክህሉ ክልዎ ዝኽእሉ እምበር ካልእ ሕድገታት ንክገብር ኣይሓትዎን እዮም እዚ ከምዚ ኢሉ እናሃለዎ ከሎ ካልእ ኣዛረባ ርእሲ ድማ ንሪኦ ኣለና ንሱ ድማ እዚ ናይ ኢጋድ ማለት እዩ ኣስመራ ከቢድ ውሳነ ተመሓላሊፈሎም ርእሰ ከተማ ኤርትራ ኣስመራ ሎም መዓልቲ ንብዙሓት ዘዘራረበ ሰበር ዜና እዩ ተሰሚዑ ዘሎ መንግስቲ ኤርትራ ምናልባት እውን ኣብ ቀረባ እዋን ኩናት ኩላዕ ከም ዝኽእል ዘመላኽት እዩ ዝተባሃለ ውሳነ ሕሊፈሎም ሚኒስትሪ ጉዳያት ወፃኢ እቲ ሃገር ሎሚ ኣብ ዘርግሖ ጋዜጣዊ መግለፂ እቲ ውድብ ዝተዋሃቦም ሕጋዊ ሓላፍነት ኣይፈፀመን ብምባል ካብ ዞባዊ ጥምረት ኢጋድ ኣባልነት ኤርትራ ከም ዘለዓለ ፍሊጦሎም እታ ንነዊሕ ዓመታት ኣባልነታ ካብ ኢጋድ ስሒባ ዝነበረት ኤርትራ ኣብ ሰነ 2023 ናብቲ ውድብ ከም ዝተመለሰት ይዝከር እዩ ኤርትራ ኣብ ሰነ 2023 ኣባልነታ ዝሕደሰትሉ ምክንያት እቲ ውድብ ክጽገን ንሕሉፍ ጌጋታቱ ክእርምን ንዝቐረበሉ ምሕጽንታ ኤርትራ እዝኒ ክህብ እዩ ካብ ዝብል ከም ንሪኦ ዘለና ኣብ መንጎ ኢጋድን ኤርትራን ዝካየድ ዘሎ ኩነታት ብፅቡቅ ስእሊ ክንሕዞ ዝበለፀ ኮይኑ ይስማዓኒ ኢጋድ መግለፂ ኣውፅኡ ነይሩ ኣብቲ ዘውፅኦ መግለፂ ድማ ካብ ጅቡቲ ኮይኑ ፕሬዚደንትነት ናይ ኢጋድ ጅቡቲ ዘለዋ ኢንተርጋቨርንመንታል ኣውቶሪቲ ኦን ዴቨሎፕመንት ኦፍ ኢጋድ ብላብላ ናይ ኤርትራ ካብቲ ውድብ ከም ዝሰሓበት ኦፊሻል መግለፂ መፂና ኣሎ ኢጋድ ሪኮልስ ዳት ኤርትራ ሰልፍ ሰስፔንድድ ኢጋድ ከም መዘኻኸሪ ኤርትራ ነፍሳ ካብቲ ኩነታት እውን ካብቲ ውድብ እውን ክትሳተፍ ኣይፀናሕትን ብፍላይ ንዝሓለፈ 20 ዓመታት ነፍሳ ካብ ውፅኣት ድሕሪ ምንባራ ኣብ መበል 14 ሰሚት ናትና ድማ held in June ኣብ 2023 ተመሊሳ ኤርትራ ከም ዝተሳተፈት እዩ ዝነግር ዘሎ ከምኡ እውን ዋላ እውን ካብ ጁን 2023 ኢጋድ ኖቲስ with regret that Eritrea has not participated in IGAD meetings ኤርትራ ድሮ ዋላ እውን ኣብ 2023 ተመሊሰን ተበለት ኣብቲ ናይ ኢጋድ ኣኼባታት ትሳተፍ ከም ዘይነበረት እዩ ዝንገር ዘሎ ሕጂ እውን እንተኾነ ኢጋድ ካብቲ ኤርትራ ካብ ኢጋድ ምውፃእ ብጣዕሚ ሕማቅ ከም ዝተሰምዖ እዩ ዝነግር ዘሎ decision to withdraw as was taken without the submission of a tangible proposal or engagement on specific institutional policy reforms ኤርትራ ዝኾነ ይኹን ለውጢ ንክግበር ወይ እውን ሓድሽ ፕሮፖዛል ከይገበረት ናታ ታሽሙዓ ምስሓባ ዝሕዝን እዩ ዝብል ዘሎ ምክንያቱ ክልወጥ ተደልይኹምሲ ገለ ነገር እውን ናይ ምልዋጥ ሓሳባት እውን ከተቕርብ ነይርዋ ኤርትራ እዩ ዝብል ዘሎ the organization has consistently remained open to dialogue through its established constitutional mechanisms consultative mechanisms ስለዚ እቲ ኦርጋናይዜሽን እቲ ኢጋሲ ንለውጢ ድልውነት ከም ዘለዎን ኤርትራ ድማ ነቲ ዘለዋ ኣባልነት ዘይሕጉስ ተግባራት እንተሎ ንምልዋጡ ክትሳተፍ ነይርዋ ዝብል እዩ ድሮ ከማን ኣብ ሓደ ፍሉይ ዋዕላ ናይ ኢመርጀንሲ ዋዕላ ኤግዜኪቲቭ ነቲ ዘሎ ኩነታት ንምርኣይ ነቲ ዘሎ ብድሆታት ቻሌንጅ ንምግባር ዲስካሽንስ ጀሚርና ኣለና ዝብል ኣበይ ነይሮም እዮም ኤርትራ ምስ ፀዲዮም ዲስካሽን ዝጅምሩ ንዑ ዘርኢ ከም ስእልታት ኣብ ሶሻል ሚድያ ኣውፅኦም ከም ዝነበሩ እዩ ዝንገር ዘሎ ኢጋድ ብዙሕ ኣዛራቢ ብዙሓት ኢትዮጵያውያን እንኳዕ ካብ ወፃኹም ብቀደሙስ እንታይ ኣብ ማሕበር ኮንኩም ምስራሕ ትፈልጡ ኮንኩም ዝብል ዘረባ ኢና ንርኢ ዘለና ናይ ብዙሓት ኤርትራውያን ኤርትራ ክትወፅእ ይግባኣኒ ነይሩ ምክንያቱ ካብ ከምዚ ዓይነት ማሕበራት ምውፃእ ንኤርትራ ይጎድኣ እምበር ኣይጠቕማን እዩ ኣብኡ ኮንካ ኢኻ ንለውጢ ክትፅዕር ዘለካ ዝብል ርእይቶ ነይሩ ግን ብሓፈሻ ኤርትራ ኣክቲቭሊ እውን ኣብኡ ትሳተፍ ኣይነበረትን ክሪኣ ከለኹ ኣነ እንድሕሪ ኣክቲቭሊ ዘይትሳተፍ ኮይና እቲ ዝገብሮ ዘሎ ኩነታት ድማ ዘሕዝን እንድሕሪ ኮይኑ ደን ጠቕሊልካ ካብ ምእላይ እውን ነፍሱ ዝኻለ ስቴትመንት እዩ ኤርትራ ድማ በዚ ኢጋድ ተጎዲኣ እምበር ኣይተጠቕመትን ኣብዚ እውን ስምዕዎ Why do you want to make a man? Take, for example, the look at Eritrea. They call her the bad boy of the East. We call it the bad boy of the East. Eritrea has had a diplomatic relation with our country that is very good. And President Moi. Correct. Look, we are your brothers and we are your friends. Why do you want to make an enemy out of us? But because Eritrea has a war with Ethiopia, an issue that has gone to the international court and determined by the international court, which is actually said that Ethiopia is illegally occupying Eritrean land. They are the aggressors. They are the aggressors. We keep on calling the Eritreans terrorist supporters. Yeah, my goodness. ኤርትራ ትረኽበኮ ከምዚ ዓይነት በዓል እዚ ኣበይ ይርከቡ ናይ ኬንያዊ ፈራህ መዓለም እዩ ኢትዮጵያ ንኤርትራ ኣብ ሉላዊ መሬት ኢትዮጵያ ኤርትራ ኮፍ ኢላ ከላ ብይን ናይ ኮሚሽን ዶብ ገዲፋ
ኣብ ውሽጢ መሬት ኤርትራ ኮፍ ኢላ ኸላ ንኤርትራ ገባቲት ሃገር ብምባል እቲ ኢጋድ ኤርትራ ንኽትእገድ ገይሩ ማለት እዩ ስለዚ ኩሉ እቲ ነገር ኢጋድ ታሪኹ ኣብ ልዕሊ ኤርትራ ኩሉ ግዜ ሕማቕ ምስ ኮነ እዩ ነይሩ ሕጂ ግን ኣብዚ ሕጂ ኣንጻር ኤርትራ ፍሉይ ነገር ስለ ዝገበረት ራይ ደኮነስ ሓላፍነቱ ስለ ዘንግዐ ኤርትራ ወፂኣ ኢለ ፅሒፋነ እሱ ድማ ኣብሰሉት ልሓቂ እዩ ኤርትራ ኢንጌጅ ገይራ ነቲ ነገር ክትቅይሮ ፈቲናዶ እንድሕር ኢልኩምኒ ኣይዶን ኖ ኣይፈለጥኩን ኤርትራ ዝኾነ ነገር ነቲ ንምቕያር ዝገበረቶ ተበግሶ ነይሩ ዶ ኣይፈለጥኩን ኣይመስለንን ግን ኣነ ዝረኣኹ ስለዚ ኤርትራ ኣብውን ኢንጌጅመንት ናታ ክሕይል እንተዝኽእል ፅቡቕ ነይሩ ግን ከም ናተይ መደምደምታ ክርኢ ከለኹ ኤርትራ ኣነ ዝሪኦ ማለት እዩ ሕፅረት ናይ ዲፕሎማትስ ኣለና ኤርትራ ዋሕዲ ናይ ዲፕሎማሲ ኣለና ናይ ዲፕሎማትስ እቶም ናትና ፖለቲካውያን ፊገርስ ንሪኦም ውሕዳት እዮም እቶም ኣብ ብዙሕ ዝጎይ ዘለዉ ኣሚን 10 ግዜ ኣብዚ ኩነታት ኣብዚ ዲፕሎማሲ ፕሬዚደንት ኢሳያስ ኢና ንርኢ ዑስማን ሳልሕ ኢና ንርኢ ከምኡውን የማነ ገብረኣብ ኢና ንርኢ ስለዚ እዞም ሰባት እዚኣቶም ሰባት እዮም just have limited time and energy ዘለዎም ግዜን ኩነታትን ድሩት እዩ ስለዚ they cannot do everything በዚ መጠን እዚ ጥራይ ኣብ ትሕቲኦም እኹል ስታፍ ኣሎ ድየለን ኣይንሪኦን ኢና ዘለና ንሶም ኣብ ደገ ዘለና ማሕበረሰብ ዓለም እውን ኣይርዮን እዩ ዘሎ እዚ ኣብ ውሽጢ ዘሎ ኤርትራ ይፈልጦ ኸውን እዩ ግን ደገ ዘሎ ክርኢ ከሎ ዲፕሎማት ናይ ኤርትራ እቲ ፎሬን ሚኒስትር ናይ ኤርትራ እንታይ ዓይነት ዓቕሚ ኣለዎ ወይ ብዝሒ ኣለዎ እንድሕር ኢልካ እቲ ሰብ ዝርዮ ኣዝዩ ውሕድ እዩ ስለዚ ኤርትራ ነቲ ፎሬን ሚኒስትር ናትና ብጣዕሚ ከነህብትሞ ብዙሕ ሰብ ብዙሕ መንእሰያት ወላ እውን ነጅብ እዚ ናይ ፕሬዚደንት ኢሳያስ ናብ ስዑድያ ከይድሉ ዝነበረ ኣነ ኩሉ ግዜ ዝሓስቦ መንእሰያት ምስ ኮይኖም ነቲ ኩነታት ክመሃርዎ ክኽእሉ ኣለዎም ስለምንታይ 2-3 ዝእመኑ መንእሰያት ኣብኡ ከይዶም ነዚ ኩነታት ክመሃርዎ ዘይክእሉ መን ክምህሮም ፅባሕ ንጎሆ ነዚ ኣለዋ ትፅሕፍ ኣለኹም ኣለዋ እቲ ሃገር ኣይትገደስ ትብሉን ኣለኹም ከምቲ ናትኩም ሓሳብን ዘረባን ይግበረልና እየ ዝብላኒ ግን ከም ፕሬዚደንት ኢሳያስ ናይ 50ታት ተመክሮ ዘሎ 50 ዓመታት ናይ ፖለቲካ ተመክሮ ዘሎ ሰብ ምስኡ ንዑ ሓደ 10 ዝኾኑ ደድሕሪት ራይቲ ደድሕሪ ዝጎዩ ክህልውና ኣሎ ምክንያቱ they have to learn እዚ ነገር እዚ ካብ ዜሮ ዝመፅእ ኣይኮነን you need to develop experience ስለዚ ኣብኡ ክፍተታት ኣለና ምክንያቱ ኣብ ዝኩሉ ነገራት ኣብ ውሕዳት ሰባት ወዲቑ ዘሎ ብኸመይ ናብ ብዙሓት ሰባት ክንዝርግሖ ንኽእል እቲ መንግስቲ ዝያዳ ኣባው ተኪሩ እንተትሰርሕ ደስ ምበለኒ ውጊያ ዓመታትን እረፍት ነሱን ሲሉ ፊልድ ማርሻል ብርሃኑ ጁላ ገለጹ። በአማራ ክልል የሚደረገው ውጊያ ሲቀጥል የፋኖ ኃይሎች ወደ ከተማ በመግባት ጥቃት መክፈታቸውን አሳውቋል። የእጅ ሰጡንና እጅ ስጡን ፕሮፓጋንዳው እንደዚሁም የድሮን ድብደባዎችም እንደቀጠሉ ናቸው። በአማራ ክልል የተለያዩ ወረዳዎች ላይ አመራሮች እየተገኙ ስብሰባዎችን እንዲያከናውኑና ማህበረሰቡ በፋኖ ኃይሎች ላይ እጅ እንዲሰጡ ግፊት እንዲያደርግ የሚቀርበው ቅስቀሳም እንዲሁ ተጠናክሯል። ከዚህ ጎን ለጎን ደግሞ كم نريد لنا أمونغو فانون أمحران زقبور زلو كينات نو أمونغو أمحران ويون فانون بلتقنان جنرالاتون زقبور زلو كينات من مليسي قدسل كم زلون كم تريو أبي أحمد ናይ ሰላም መንፈስ ብሎ ዝነበረ አይሶም ናይ ሳልስት ከም ዝገደፈ ምሰሶ እጅ እየሰጠ ካለ ኃይልና ከተዳከመ ቡድን ጋር ነው እየተዋጋው ያለው የሚለው የብልጽግናው አገዛዝ የድሮን ስምሪት የሰጠበት ጦርነት ስለመሆኑ ግን የሚገልጸው አልሆነም። ዛሬም በጎጃም ቀጠና ከቋሪት እስከ ሰከላም ከዛም እስከ ደጋዳሞት ባሉ ቀጠናዎች እንደዚሁም በወሎ ደግሞ በከላል አካባቢ የድሮን ቅኝቶች كم تري ودلهم أبي أحمد ستيل ناي سلام منفس دو أركض مسفانو برتون كبروديوم دو بتأولا بزربينا هم كبرودو قال زبل درامات هات قديفو بدرونات كلاي بسراويد ما ببزح من قدي ما تقعتي قبر كم زلو يزنقر سلازي كل زن ريوز لنا كونتات أتي أبي أحمد أجف كيناتات يوم زلو أنت جنرالات ناتو دمان تايم زبل زلو بخمسة خنكت سلاين خلينا قالنا قرك قبر لنا خلالو እዚ ኩናት እዚ ሰራዊት ዕረፍቲ ሲኑ ናይ ግድን ገለ መፍትሒ ክግበር ኣለዎ እንተደይ ኮነ ሰራዊት ንሓዋሩ ክቃለስ ክነብር ኣይክእልኒ ዝብል ኣዘራርባ ኢና ንሰምዕ ዘለና ስለዚ ወል ብልፅግናን ሰራዊቱን ኩሉ ግዜ ኣብ ሽግር ክነብሩ ምዃኖም በዚ ኢኻ ትፈልጥ ሓደ ኩናት ወዲኻ ናብ ሰላም ምሉእ ብምሉእ ክትኣቱ ዘይትኽእል ስርዓት ኮይንካ ድማ ከመይ ኢኻ ትኸውን ስለዚህ ኢትዮጵያ ለሚፈጠሩ ጥፋቶች ዋና ወሳኙ እሱ ስለሆነ ተጠያቂ መሆንም ያለበት እሱ ነው። አንዱ ይሄ ነው። ሁለተኛ ስትራቴጂካሊ ለምን ነው ላይ የምንነጣጥረው? አብይ በኦሮሞ ፕሮቴስት ጫንቃል ትግል ስልጣን ያዘ፣ በኢትዮጵያ ስም እየማለ ስልጣኑ አጠናከረ። አሁን ደግሞ በኦሮሞ ብሔርተኝነት ተዋሽቆ የኦሮሞ መንግስት ነው ኦሮሞ ስለሆንኩ የተነሱብኝ ብሎ ይከላከል ይፈልጋል።
ልጅ ሆነን ታውቅ እንደሆነ አንዳንድ ልጆች አሉ በድንጋይ ወርውረው ሰው ይመቱና ሮጠው ቤተሰብ ቤታቸው ውስጥ ይገባሉ። አንተ ትናደድና ቤቱ ላይ ድንጋይ ስትወረውር ቤተሰቡን በሙሉ ታስቆጣለህ። ከም ንሪኦ ዘለና የአብይ አሕመድ ገይም ናቱ ኩሉ ሰብ ስለ ዝገጠሞ በልዮም ዝብልዎ ዘለው ብፍላይ በዓል ጀዋር ይኹኑ እቶም ካልኦት ኤሊት ብዙሕ ነገር እዮም ኤክስፖዝ ዝገብርዎ ዘለው። ኤክስፖዝ ድማ ምግላፅ ናይዚ ሰብ እዚ ንኣብነት ኣብ ናብ ስልጣን ክመፅእ ከሎ ብቃልሲ ናይ ህዝቢ ኦሮሞ መንእሰያት ናይ ኦሮሞ ከምኡ ናይ ኣምሓራ ክልቲኦም ቃልሲ ይመፅዩ። ኣብ ስልጣን ምስ መፀ መጀመርያ እንታይ ገይሩ ሓንቲ ኢትዮጵያ ክገብር እየ ብምባል ብፍላይ ኦሮማራ ዝብል ንኦሮሞን ኣምሓራን ናትኩም ያኔ ነቶም ህወሓት ፀራሪግና ንለዮም ነቲ ስልጣንን ብልሽውናን ከነጥፎ ኢና ዲሞክራሲ ክንከውን ኢና ኣምሓራን ኦሮሞን ብሓደ ኢትዮጵያውነት ንላዕሊ ክመፅዩ መደመር ዶ መቐነስ ዶ እናበለ የላ ገይሩ ስልጣን ምስ ሓዘ ሽዑ በብሓደ ንኩሎም ኦሮሞ የሽካዓልኩም እየ ዘለኹም ሓንሳብ ምስ ኣይኮኑ ኢሉ መጀመርያ ባ ኣነ ኢትዮጵያ እናበለ ነቶም ናይ ኦሮሞ መንግስቲና እንደሊ ዝብሉ ዝነበሩ በዓል ጀዋር ይኹን ካልኦት ኩሎም ኣፅሪዎም ማለት እዩ። ኢትዮጵያ የለ ነዞም ፀረ ኢትዮጵያ ዝኾኑ ኦሮሞ ኣክቲቪስትስ በልዎም ንሳቶም ኢትዮጵያ ኣይፈትውን እዮም ብምባል ንገሊኦም ቀቲሉ በዓልቲ ደረፋይ ነዚ በዓል እዚ ድማ ኣሳዲዱን ኣሲሩን ማለት እዩ። ንካልኦት ኤሊት ድማ ባሪሩ ሽዑ እታ ናይ ኢትዮጵያ ትበሃል ገይም ናቱ ድማ ንክሳብ ንህወሓት ዝሃርም ተጠቂምላ ንህወሓት ምስ ሃረመን ምስ ኣዳኸመን ብናቱ ኣገባብ ደን ኔክስት ስቴፕ ኣምሓራ እዩ ነይሩ። ኣምሓራ ድሮብቲ ኩናት ናይ ትግራይ እውን ስለተዳኸመ ንኣምሓራ ኣፀቢቕካ ድማ ፓራላይዝ ግበሮ ብዝብል ንኦሮሞ ሕጂ ተንስእ ጉዳይካ ሕጂ ንኣምሓራ ግዜኻ እዚ ኩሉ ተፀበኻዮ ጨፍጭፎም ኣምሓራ ሓጊዞምካ ንትግራይ ኣዳኺሞም ኢልካዮም ንዓነ ኣምሓራ ድማ ኣዳኽሞም ኢሉ ሕጂ ድማ ንኦሮሞ ተመሊሱ ይመፁን ኣለዉ ክቐትሉና ንዑ ሕጂ ተኸላኸሉለ ይካይብሎም ኣሎ። ኣብ መንጎ ናይዚኦም ህዝቢ ዘሎ ፀገማት ዝነብር መራሒ ምዃኑ ድማ ነቲ ኩነታት ናቱ ኤክስፖዝ ይገብርዎ ኣሎ። ወል እቲ ህዝቢ ነቲ ኩነታት ርዩ ዘድሊ ስጉምቲ ክገብረሉ ዘለዎ ንዓይ ዝመልከት በዓል ጀዋር ድማ ብዙሕ ዝኾነ ብዙሕ ዘረባን ብዙሕ ጎስጓስን ይገብሩ ኣለዉ ነቲ ሓቀኛ ምስሊ ናይቲ ኩነታት ናቱ ንከም ዝንፀባረቕ ክገብሩ ናብ ካልእ ወገን ተሪኻ እቲ ኩናትን ወረ ኩናትን ናቶም ብብዙሕ መንገዲ ዝውረ ዘሎ ብፍላይ ናብ ትግራይ ገፁ ዝበሃል ዘሎ ዘረባ ማለት እዩ። ናሉ ኩነታት ብደንብ ተንርዳእ እቲ ሓደጋ መንግስቲ ኢትዮጵያ ኣብ ልዕሊ ትግራይ ከብፅሖ ዝሓስብ ዘሎ ሓደጋ ብደንብ ተተረዳእናዮ መፍትሒ እውን ክነምፅእ ተኮይና ክንከላኸሎ እውን ተኮይና ክንምክቶ እውን ተኮይና ሓደጋ ብዝግባእ ክንርድኦ ክንክእል ኣለና። መጀመርያ ሕጂ ግልፂ ፖሊሲ እዩ ናይ መንግስቲ ኢትዮጵያ ግልፂ ፖሊሲ ባሕሪ ይብል ኤርትራ ይብል ገለ ይብል ግን ብግልፂ ነጊሩና እየ ፓርላማ በቃ ከምቲ ናይ ቀደም ኣይኮን ከም ናይ 2013 ኣይኮነን መለየ ዘጥፍአኩም ኢሉ እዚ ተዓጢቀየ እዚ የለኒ ተራ ፈኸራ ጌርና ኣይንርአዮ በቃ ጭቡጥ ስግኣት እኒሄ ከም ትሪእዎ ዘለኹም ህወሓት ዝመፅእ ዘሎ ዘረባ ተመሳሳልነት ዘለዎ እዩ። ነቲ ኩነታት ሲሪየስሊ ከነስተውዕለሉ ኣለና። ምክንያቱ እቲ ሓሳብ ናቶም ብፍላይ ኣብ ትግራይ ዘሎ ኩነታት ኣይ ዶንት ኖ they must get this thing straight because ንጹር ዝኾነ ስጉምቲ ኣንጻሮም አንቂዱ ዘሎ ሰብኣይ እዚ ንኣብነት ለንቀነ ዝወፀት ኢንተርቪው ዝያዳ ግን ኣብይ ኣሕመድ ዝጥቀመሉ ዘሎ ታክቲካት እውን ምርኣይ የድላ ኣብዚ ሓንቲ ለንቀነ ብብዝሒ ዘብልዋ ዘለዎ ቅድም ግን ካብቲ ናይ ኣምሓራ ፖለቲካ ከይወፀና ከለና ኣብዚ እውን ናይ ነቲ ፋኖ 10 ግዜ ምስ ሻዕብያ ርክብ ኣለዎ ሻዕብያ ይኩም ዝገብር ዘሎ ሻዕብያ እዩ ነቲ ፋኖ ካልኦት ዝሕግዝ ዘሎ ናበልና ባና ዘላግብዎ ዘሎ ከም ዝበሃል ነገር የለን። ንሕና ኣንጻር መንግስቲ ሻዕብያ ኣንጻር ብልፅግናን ፖሊሱ ንቃለስ ዘለና ሻዕብያ ስለ ዝሕግዘና ኣይኮናን ድራጁት ህወሓት ወይም ኤርትራ አይደሉም ያለው አርበኛ አስረስ ማረ በሰሞንኛ አገዛዙ ፕሮፓጋንዳ ዙሪያ ምላሽ ሰጠ። የአማራ ፋኖ ብሔራዊ ኃይል ቴዎድሮስ እዝ ምክትል ሰብሳቢና የፖለቲካ ዘርፍ ኃላፊ እንዲሁም የአፋብሃ ማዕከላዊ ኮማንድ አባል አርበኛ አስረስ ማረ ከሰሞኑ ብልጽግናና እጅ የሰጡ አካላት እየነዙት ያለውን ፕሮፓጋንዳ በሚመለከት ምላሽና ማብራሪያ ሰጥተዋል። አርበኛ አስረስ ከአንከር ሚዲያ ጋር ባደረገው ቆይታ ከሰሞኑ የአማራን ትግል ከድተው ወደ ብልጽግና የገቡ ግለሰቦች የሚሰጡት ምክንያት ከህወሓት ጋር መስራት ስላልፈለግን ነው የሚለው ከእውነት የራቀ ነው ብለዋል። አርበኛው የፋኖን ከምዚ ትብልዎ ዘለኹም እዚ ዘረባ እዚ ሓደ ካብቲ ብዝፀዓቐ መንገዲ ዝሰርሕሉ ዘለዉ እዮም። እቶም ተማሪኾም ዝተባህሉ ድማ ኩላቶም ናይ ኢድ ኣዙር ውጊና ክንእውጅ ንእዘዝ ዘለና
ንሽዓብያ ከነገልግልና ንገር ነርና ናይ ግብፂ ተላእኽቲ ንክንከውንና ንገር ነርና ብምባል ነቲ ናይ ኣምሓራ ናይ ፋኖን ቃልሲ ዲሌጂቲማይዝ ንምግባር ካብ ህዝቢ ንምንፃልን ንዑ ንምድርዓምን ክሕግዞም ዝኽእል ዘበለ ኩሉ ኣጀንዳታት ክጥቀሙ እዮም ፀኒሖም ስለዚ ኣብ መወዳእታ ንሪኦ ዘለና ኣካይዳ ኣብይ ኣሕመድ መቃቂልካ ግዛ እዩ በብሓደ ናብ ፀላእቲ እናልገብካ ነቶም ናብ ኤርትራ ንኤርትራ ክትሓርም ትኮይንካ ንሕወሓት ሰይጣን እዩ እንድሕር ኢልካ ናብኣቶም ተልግቦም ነቶም ክትሃርሞም ዘለኻ ብሓደ ጌርካ ክትሃርመሉ ትኽእል ዕድላት ተሃልዩ ድማ ዕድልካ ትርኢ ማለት እዩ ካልእ ኣብ ልዕሊ ተጋሩ ነዚያ ዘረባ እዚኣ ማራዮም ኮለል ዘብልዋ ዘለዉ ዓውደ ውግእ ከይትኸውን ምድላው ክግበር ኣዘራራቢ ትግራዋይ ጀነራል ፀዊዖም እቲ ጀነራል ብዛዕባ ነፃነትን ኩናት ኢትዮጵያን ኤርትራን ዝተዛረቡ ኮይኖም ትግራይ ካብ ኢትዮጵያ ክትግንፀል ከም ዘሎ ኣስሚሩ ኢሎም መሰል ዓርሰ ውሳነ ህዝቢ ትግራይ ብሓይሊ ተዓፍዩ ተተሓይዙ ከም ዘሎም ዝገልጽ ምስ ብራኸ ዝተባሃለት ሚድያም ቃለ መሕትት ዝገበረ ነበር ሓላፊ ሜቴክ ጀነራል ክንፈዳኞም ዘላቂ ውሕስነትን ረብሓን ተጋሩ ዝረጋገጽ ብነፃነት ከም ዝኾነ ገሊፆም ብተወሳኺ ሕብረት ትግራይን ኤርትራን እውን ዘዘንቶ እቲ ኣዘራራቢ ጀነራል ትግራይን ኤርትራን ዝሕወሳሉ ኩነታትን ተኽእሎታትን እውን ዘለዎ ድሌት ተዛሪበሎም ኣብዚ ሕዚ እዋን ምስ ኢትዮጵያ ዘለና ርክብ ኣብ ስምምዕነት ፕሪቶሪያ ዝተደረኸ ጥራሕ እዩ ዝበለ ወዳኞም ካብዚ ወፃኢ ሕዚ ዘራኽበና ነገር የለን ይብል ትግራይ ዝተሓተ መስዋዕቲ ዝኸፈለት ሃገር ክትኸውን ኣለዋ ዝበለ ጀነራል ወዳኞም እዚ ድማ ብፖለቲካዊ ድሌት መሰረትን ብመሰረት ዓንቀጽ 39 ሕገ መንግስትን ዝፍጸም ማለት እዩ ዝበለ ጀነራል ክንፈም ብሕግታት ትግራይ ብሓይሊ ክዕምፅእ ዝደሊ ሓይሊ እንተልዮም ምድላው የድሊ ኢሉ ትግራይ ናብ ሃገር ንምቕያር ኩሎም ፖለቲካውያን ሓይልታት ትግራይ ብሓባር ደው ክብሉ ከም ዘለውን ጻውዒት ተቕሪቡ እቲ ጀነራል ብዛዕባ ህልው መንግስቲ ኢትዮጵያ ኣብ መንጎ ኢትዮጵያን ኤርትራን ዘለዎ ውጥሪ ምስተሓተውን ግጭት እንተተላዒሉ ናይ ውክልና ኩናት ክኸውን ክብል ገሊፆም ብተወሳኺ ኣብ መንጎ መንግስታት ኢትዮጵያ ናይዚ ጀነራል ዘረባ ድማ ነቶም ኢትዮጵያ ብፍላይ ንብልፅግና ብፍሉይ ሓሪማቶም መስለኒ ናይ ብሓቂ ብዙሕ ኣታክስ ኣንጻሩ እዮም ዝገብሩ ዘለዉ ከም ትሪእዎ ዘለኹም ነቲ ናይ ብልፅግና ዝቃወም ሓሳብ ክመፅእ ከሎ ከቢድ እዩ ክኸውን ነዚ ድማ ሕጂ ምስ መን የላግብዎ ርኢ ኣለኹ ከሪአኩም እየ ናበይ የተሓሕዝዎ ከም ዘለዎ እቲ ነገራት ክትሪኡ ኢኹም ኣብዚ እውን ተመሳሳሊ ካልእ ርእቶ ሰሚዐ ነይረ ብዛዕባ ኩናት ናብ ትግራይ ክኸውን ዝኽእል ጀነራሎችም አይዟችሁ የምንዋጋው ትግራይን ነው ትግራይ ህወሓትና ሻዕቢያ አብሮ አይወጉንም ነጥለን የምንመታው ትግራይን ነው እና አትፍሩ ጀነራሎቹ ሞራላቸው እየገነባ ነው ያውቃሉ ሁለቱ ከተጣመሩበት ምን ሊመጣ እንደሚችል እና ከኤርትራ ጋር እየተግባባን ነው ከጓደኞቻችን የጋራ ጓደኞቻችን እያግባቡን ነው እኔ አልነካም አንተ ባትንካኝ ወደሚለው እናቀዘቅዘዋለን ትንሽ ቀዝቀዝ እናደርገዋለንና ጉዳያችን ከትግራይ ጋር ይሆናል ከቲዲኤፍ ጋር ነው ከህወሓት ጋር ነው የምንገጥመው እና ግራ ይገባችሁ በቀላሉ ከነሱ ጋር እንገጥማለን የኤርትራ ሰራዊት እኛ ጋር ጣልቃ እንዳይገባ እየተነጋገረ ነው ይላል ከም ትሪእዎ ዘለኹም እዚኣ ታገይምናቶም ምዃና ኩሉ ግዜ ንፈልጣ ዝነበርና ኢና ኣብዚ ቀረባ እዋናት መጀመርያ ንኤርትራ ክሃርም ይሓስብ ከም ዝነበረን ድሓር ምስ ረኣዮ ግን ከምዘይኮነሉ ምስ ፈለጠ እንታይ ክገብር ይጀሚሩ ንኤርትራ ትብል ቃል ቀስ እናበሉ እናሃሰስዋ ናብ ትግራይ ገጾም ጥራይ ንትግራይ ድማ ቅድሚ ኩናት ምግባርካ ቁጠባዊ ልምሰት ወይ ቁጠባዊ ፓራሊሲስ ከጋጥማ ክትለምስ ስለ ዘለዋ ናይ ገንዘብ ሕፅረታት ናይ ነዳዲ ሕፅረታት ኩሉ ነገር እናዓፀርካያ ትኸይድ ህዝቢ ብሞራልን ብመንፈስን ብቁጠባን ብኩሉ ክዳኸም እሞ ድሕሪኡ ወታደራዊ ስጉምቲ ክትወስድ ከለኻ ይቃለለልካ ዝዓይነት እዩ ስለዚ ነቶም ጀነራላት ናቱ ፈራሃትን ብራዕዲ ክሞቱ ስለ ዝኽእሉ ህወሓትን ሻዕብያን ተሓቢሮም ብፍጹም ክንክሎም ኣይንኽእል ኢና ምክንያቱ ኣብ ልዕሊኡ ድማ እቲ ፋኖ ዝበሃል እውን ምሶም ስለ ዝኸውን ዘሎ እዚ ንዓና ዝከኣለና ጉዳይ ክኸውን ኣይክእልን እዩ ንዝብል ኣተሓሳስባ ዝነበሮም እንታይ እዮም ዝብሎም ዘሎ ኣጆኹም ድሓን ኣይ ከምኡ ይኮነን ክኸውን ዕድል ክህልወኩም ኣብ ከምኡ ከነብፅሓኩም ኣይኮናን ንሻዕብያ ዕረቁና ኢልና ለሚና ከምዘይ ዋጋኣና ጌርና ኣሻጥር ጌርና ዲና ገላ ኣታሊልና ንበይኑ እቲ ህወሓት ንበይኑ ከም ንሃርሞ ክንገብር ኢና ስለዚ ኣይትሰንብዱ ኣጆኹም ድሓን ኣለና ኣልኩም ኢና ንሕና እውን መንገድታት ነናድየልኩም ኣለና እዚ ዓይነቱ ዘረባ እዩ ዝዛረብ ዘሎ ኣይ ቲንክ ኣብ ቀርኒ ኣፍሪካ ዝእመን ፖለቲካ እንተሎ ኮይኑ ወይ እውን ተኣማሚንካ ምሕዝነት ክትገብረሉ ትኽእል ሓይሊ እንተሎ ኮይኑ ናይ ሻዕብያ ምሕዝነት ጥራይ እዩ ተጋሩ ድማ ትንኮ ተኣማመንዎ ዝኽእሉ ነገር እንተለዎም ናይ ሻዕብያ ኪዳን ይክኸውን ዝኽእል ትፅምዶ ይክኸውን ዝኽእል ዳስዋይ እቲ ትግራይ ዝበሃል ቦትኡ ሒዙ ደልዲሉ በቲ ናይ ኣቢ ፈራዕራዕ ዘይፈርህ ዘሎ እምበር ኣቢ ዝገብሮ ዘሎ ከሰንብዶም ምተገበአ ነይሩ ግን ናብ ትግራይ ዝገብርዎ ኩናት ብብዝሒ
الناس عاقي مت كم زلون كم معلتنا معلتي warning أبرس warning إذا ما تزلوا and we will see this thing is gonna be a very difficult thing حانت كابتاز بالوازلو أبزيتم عندك هدرتات ناي أبي زحفوا زلو حقناتو سخاتكم تخل تبلو تخلقنا رجز أني حقنات كل ويكل نزي حسوتن قصقاس propaganda كون كم زغل هو حت كبانكتات ناي مغلة جنزب سريقو يوتس علو زبل propaganda يقبر له and this is also another sign ناب تجراي كقبر وزخلو ويون أبرسي هو حت كقبر وزخلو ما تقعتي زخونه يكون ل reason مخنيات يدليو لخم زلون نعون مقبار ما يدالو كم زلون as breaking كبزي كاب بعالم قبر واحدن دبر تنقر مكالن فتلو وركن زمرح وركي جنزب كاب بانكتات ناي مقالة يوصو كم زلو أبزي ساعات زيا بمبال نقبر زرباتات يوصو له كابو قصي لهم دما ببتمن قدي ناي سلام حيل اليوم قال زبلونا حرام ريت سمعوه علاماتنا كأوزل حيل موجد بقتنا يشوف أنا حيل وإني تعفاني سرعة نايت فيلف كوجد مقبره عندنا حالي أخويناتي حسوا له أنا زي أمن له كيف يقبلون زي Tigrayan civilians are saying our leaders are divided and we are becoming a battlefield and that's what they fear. What would you say to them? أخوينات حد كي يلعل يفرحيهم سجعت لهم تخكليو إحنا ونفرحين جن حزب زلا قناتات جن قينات زترف نجار يلا يعني قينات اللي خليو نزول مدام تعيزوس. Thank you very much. كم تري وازل لهم زيا درو تي تقولوتات ناي قينات زل على مخانو أبسيراتهم على يناخنا باللغة سلزي there's a very high probability إذا تقولون ناي قينات ناب تجراي زل على درجة كم زخونة إنان رزلنا and من زي تناي وج ጋዜጠኛ ከይዱ ዝገበሮ ይሱ ናይ ውግ ጋዜጠኛ እዩ ስለዚ ከም ንሪኦ ዘለና ተደጋጋሚ ኩናት ከጋጥም ከም ዝኽእል ዝብል ዘረባ እዩ ዝረአ ዘሎ ሕጂ ነዚያ ነገር እዚያ እዚ ኣብዚያ ምንመለስ ንስማዕ ፅቡቅ ጌርና አንደኛ ቅጥፈት ነው ሞራል ግንባታ በዚህ ደረጃ አይደለም ሞራል የምትገነባው አንተ የሰራኸውን የኢትዮጵያ ጀግናው የኤርትራ ሰራዊት ያለው መሐመድ ተሰማ እኛ ከዚህ በኋላ የኛ ደም እንትና ቀብሯል የኔ አጥም እንትና ለቆምብኝ ለኢትዮጵያ ጀነራሎችም አይዟችሁ ምን ወጋው ትግራይ ነው በሐፈሻ ከም ትሪእዎ ዘለኹም እቲ ጽምዶ ኣብዚ እዋን እዚ እንታይ ምዃኑ ይርዳእኩም ኣሎ ዶ ጽምዶ ንተጋሩ ኣዝዩ ኣገዳሲ እዩ this is the fact now yes ተማል ናብ ኤርትራ ውግእ ንክግበር ብዙሕ እዩ ዝግበር ነይሩ but now Abiy has changed already he has changed his strategy ቀዳምነት ናቱ ንህወሓት ክሃርም ከም ዘለዎ እዩ እቲ መደብ ዘሎ እዚ ንህወሓት ክሃርም ድሕሪ ኮይኑ ወላ እውን እቲ ፋኖ ምስ ፋኖ ድሮ ኣብ ግጥም ስለ ዘሎ እቲ ዝነበረ ፕላን ኣብዚ እዋን እዚ ናብ ትግራይ ዘቕንዐ ፕላን እዩ ዘሎ ናብ ትግራይ ዘቕንዐ ፕላን ምዃኑ ድማ ሕጂ ገሌኹም ኣለኹም ከምኡ ፅምዶ ንዓና ንኤርትራውያን እንታይ ምልከተና ይብሉ ዕላማ እኮ ናብ ኤርትራ እዩ ንኤርትራ ስለዘይክእል ክድብ ንተጋሩ ክድምስስ ኣለኒ ንተጋሩ ምስ ደምሰስኩ እንተኺኢለ ድማ ምስኦም እውን ንፋኖ ምስ ደምሰስኩ እየ ናብ ኤርትራ ክኸይድ እዩ ዝብል ዘሎ እዚ ኣብይ ኣሕመድ ማለት እዩ ስለዚ እዚ ኩነታት እዚ ካብ ግዜ ናብ ግዜ እናነፀረ ዝኸይ ዘሎ እዩ ኣብ ልዕሊ ተጋሩ ዝሓስብዎ ዘለዉ ድማ ንርአ መጀመርያ በዚያ ንጀምር ነዳጅ ሊጨምር ታክስና ግብር ሊጨምር ኑሮ ሊያነር ሰውን ሊያጦስ ሲፈልግ አስቀድሞ አጀንዳ ይቀርጻል አጀንዳው ህዝቡ አገዛዙ ባቀደው ነገር ላይ ትኩረት እንዲያደርግና እሱ በፈጠረው አጀንዳ ላይ ሰፍሮ እዚያ ሲራኮት ውሎ እንዲያድር ለማድረግ ነው የኦሮሞ ብልጽግና እንታይም ዝብል ዘሎ ኣብዚ መሲልኩም ናይዚ ወዲ ኣዶናይ ምእሳሩ በብዙሕ መንገዲ ዝትመን ዘሎ ሓደ ኣጀንዳ ንመቐየሪ እቲ ቀንዲ ፌመስ ዝኾነ ሰብ ርኢኻ ንዕኡ እንድሕር ኣሲርካዮ እንታይ ትገብር ኣጀንዳ ብዛዕባ ኣዶናይ እንታይ ተኣሲሩ ክፍታሕ ድዩ እንታይ ክኸውን ኢሉ ካብቲ ዘሎ ፀገም እቲ ህዝቢ ዲስትራክትድ ክኾነሉ ይኽእል ካብ ምንታይ ዲስትራክት ወይ ካብ ምንታይ ከታልሎ ይደልዩ ይብሉ ኣለዉ ንኣብነት ፊል ፕራይስስ ዋጋ ናይ ነዳዲ ናብ 129 ብር ደይብሎ commodities pile up because كل ነገር መግቢ ድዩ እኽሊ ድዩ ዝቤዛ ድዩ ኩሉ ንሰማይ ተተኪሱ ከም ዘሎ transportation becomes unaffordable ዳርጋ መጓዓዝያ ዘይንኽእለሉ ፈፂምካ ዘይከኣል ኮይኑ health care leaves people trapped in sickness ሕክምና
ጠቕላላ ልዕሊ ዓቕሚ ስለ ዝኾነ ሰብ ሕማም ሒዙ ክኸይድ ይመርፅ ኣሎ ስኩል ኤክስፐንስስ ኦቨርዌልም ፋሚሊስ ናይ ዋጋ ናይ ቤት ትምህርትታት ድማ ንመብዛሕትኡ ሰብ ልዕሊ ዓቕሚ እናኾነ ይመፅእ ኣሎ ናይ ኤሌክትሪክን ናይ ማይን እቲ ሾክ ነቲ ሰብ ካብቲ ዋጋታት ካብተን ኮንታተረ ኣፀቢቑ ከም ዝስንብድ ገይርዎ ኣሎ ይብላ ኣሎ ኣዲሽናል ፋይናንሻል ባርደንስ ኣብ ልዕሊ እቲ ዘሎ ድማ ነቶም ትካላት ኣለዉ ዝበሃሉ ድማ ብታክስስ ብቀረፅ ገይሩ ድማ ብግብሪ ገይሩ ድማ ልቦም ኣጥፊሎም ኣሎ ስለዚ ነቲ ህዝቢ ከምዚ ዓይነት ኣደራዕ ተሰኪሙ ዝኸይድ ዘሎ እንታይ ዝትገብረሉ ኣለካ ካልእ ናይ ሶሻል ሚድያ ኩሉ ሰብ ኣብ ሶሻል ሚድያ ይውዕል ስለ ዘሎ ንዖም ኣሲርካ ኣጀንዳ መቐየር ትጥቀመሉ እሱ ጥራይ ግን ኣይኮነን ነዚ ወዲ እዚ ምስ ምንታይ የተሓሕዝዎ ኣለዉ ራእዩ ብዚ ግርግርና ለወከባ አንድ ነገር መጥፎ ነገር አርግተውበት መዋከቢያ አያችሁ ትግራውያን እኛ ከኢትዮጵያ ጋር መሆን የለብንም መሆን ያለብን ከአስመራ ጋር ነው ለማለት ልጁ ላይ እርምጃ ለመውሰድ የታሰበ ሴራ ነበረ ያን ሴራው ነው መንግስት ያከሸፈው ልጁ ላይ ሲዝቱ የጥምዶ ቡድን የሆነው ሲዝቱ አድብ ምናምን ሲሉ ነበር በሱ ላይ በልጁ ላይ ማለት ነው እና አዶናይ ጥሩ ቦታ ላይ ነው ያለው ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ነቲ ኣዶናይ ምዝ ናይ ጀነራል ዳኘው ዝበሎ ንሱ ድማ ናይ መቴክ ሓላፊ ስለ ዝነበረ ኣብ ታርጌት ናቶም ዝነበረ ስለ ዝኾነ ንዕዑ ክሕዝዎ እዮም ነዚ ኣዶናይ ክቐትልዎ ተሓሲቡ ነይሩ ገለመለ እዮም ዝብሉ ዘሎ እንታይ ክገብሩ እዮም ክቐትልዎ ዝሓስቡ ንዑ እንታይ ዘቐትል ስለ ዘለዎ ኣገይን ነዚ ወዲ እዚ ኣብቲ ፖለቲካ ናይቲ ሃገር ዝኸውን ዘሎ ኣብ መንጎ ትግራይን ኢትዮጵያን ዝግበር ዘሎ ኩነታት ሸናኺሮም ሽግር ክገብርሉ ከም ዝኽእሉ እዩ ዝንገር ዘሎ እንተኾነ ምናልባት ወዲ a little bit of luck ስለ ዘለዎ ዕድል ስለ ዘለዎ ኣብዚ እንታይ እዮም ዝብሉ ዘሎ ናብ ካናዳ ደብዳቤ ሰይዶም ኣሎ ሚካኤል ናብ ኤምባሲ ካናዳ ደብዳቤ ኣቕሪቦምሎም ወዶም ኣብ ትሕቲ ሕጋዊ ቁፅር መንግስቲ ኢትዮጵያ ስለ ዘሎም ዝኾነ ገበን ከም ዘይፈጸመ መንግስቲ ካናዳ ግቡእ ክትትልን ደገፍን ክገብረሉ ዝሓትት ደብዳቤም ናብ ኤምባሲ ካናዳ ከም ዘቕረቡ ተገሊጹ ኣሎ ብተወሳኺ ወዱ ካናዳዊ ዜጋ ስለ ዝኾነም ብሕጊ ክሕሎ ዝሓትት ደብዳቤም ናብ ኤምባሲ ካናዳ ኣቕሪቡ ተባሂሉሎም መንእሰይ ኣነቓቓሒ ቲክቶከር ኣዶናይ ብርሃንም ኣብ ዝሓለፈ ከም ትሪእዎ ዘለኹም ናይዚ ወዲ ኬዝ ካብ ግዜ ናብ ግዜ ገነነ ይኸይድ ከም ዘለዎን ናብ እስር ቤት ዝፀንሓሉ ግዜ እናነውሐ ይኸይድ ከም ዘለዎን ኣብይ ኣሕመድ ድማ ርኡይ ዝኾነ ኣንጻር ማሕበረሰብ ሓደ ፌመስ ዝኾነ ሰብ ብምእሳር ኦልሬዲ ፖለቲካዊ ቾይስ ምዃኑ ኢና ንርኢ ዘለና ምክንያቱ ዶናልድ ትራምፕ ኣብይ ኣሕመድ ንባዕሉ ኣብ ባይቶ ናይ ኣሜሪካ ኣብቲ ኮንግረስ ናይ ኣሜሪካ ኣብ ልዕሊ መራሕቲ ሃይማኖት ወይ ኣብ ልዕሊ ናይ ሃይማኖታውን ፖለቲካውን ምስዳድ ይገብር ኣብ ልዕሊ ዜጋታት ግፍዕታት ይፍፅም ኣሎ ዝብል ሓድሽ ጉዳይ ኣትወላ ኣብ ዘሎ ግዜ ተወሳኺ ከምዚ ዓይነት ስጉምቲ ክገብር ምምራፁ ምናልባት ክሳብ ክንደይ ነቲ ሪስክታት ዘለዎ ከም ናተይ ኢሉ ክቕበሎ ሓሲቡ ከም ዘሎ ኢና ንርኢ ዘለና ካብኡ ቀፂልና ብዙሕ ነገራት እንዲ ዝንቀሳቐስ ዘሎ እቲ ጉዳይ ናይ ዝወዲ እዚ ቀሊል ክኸውን ኣይኮነን ኣቢ ግን that should be a different case ሕጂ ናበይ ክንከይድና ነዚ ኣስከስምዋ ዶናልድ ትራምፕ ኣብ ልዕሊ ኢሚግሬሽን ሃገር ፅኑዕ ስጉምቲ ኣብ ዝወስደሉ ዘሎ እዋን ክፍሊ ድሕነት ሃገር ኣሜሪካ ዝርዝር ኣዝዮም ዝኸፍኡ ገበነኛታት ዜጋታት ወፃኢ ዝበሎም ውልቀ ሰባት ኣውፂኡ ኣሎ ኣብቲ ዝርዝርካ 9 ኢትዮጵያውያንን 9 ኤርትራውያን ዜጋታትን ተጠቂሶም ኣለዉ ሃብቶም ወልደ ዮሃንስ ገበነኛታት ዜጋታት ወፃእተኛታት ኢሉ ኣብ ዘውፅኦ ፀብፃብ መምስ መበቀል ሃገሮም እዩ ዘርጊሕዎ እቲ ዝርዝር ኣብ ዝተፈላለየ ግዛታት ኣሜሪካ ዝተኣስሩ 9 ኤርትራውያንን 9 ኢትዮጵያውያንን ሽሞምን ዝፈፀምዎ ገበንን ወፂኡ ኣሎ እቶም ኢትዮጵያውያን ብቅትለት ዘይሕጋዊ ምዝዋር ዓፀፋርስ ብረት ዝምታን ካልኦት ገበናትን እቶም ኤርትራውያን ከዓ ሰቲኻ ብምዝዋር ፍቃድ ዘይብሉ ብረት ብምሓዝ ብስርቅን ዓመፅን ዝተኣስሩ ምዃኖም ተገሊጹ እቶም 9 ኤርትራውያን ሮዳስ ተኽለ መንሱር ማሊክ ሓሰን ስሌማን ኣራም ኣስመሮም ክብሮም ሃብተማርያም ገብረ ህይወት ገብርዬ ፊልሞን ገብረ ሚካኤል መርሃዊ ዮሃንስ ዜናዊ መሓርን ዳንኤል ተኽለን ዝተባሃሉ እዮም እቶም ሓንቲ ጓል ኣንስተይቲ ትርከቦም 9 ኢትዮጵያውያን ድማ ሄኖክ ከም ንሪኦ ዘለና ዶናልድ ትራምፕ ኣብ ልዕሊ ስደተኛታት ይኹን ኣብ ልዕሊ ብሓፈሻ ኣብ ልዕሊ ዘይሕጋውያን ስደተኛታት ይኹን ሕጋውያን ስደተኛታት ከምኡውን ገበነኛታት ንኽጥርዝ ምክንያት ስለ ዘሎ ሕጂ ድማ ሚድተርምስ ይመፅእ ስለ ዘሎ ንስደተኛታት ክፅርድለኒ ብምባል ነቲ ዓሌታዊ ዝኾነ ህዝቢ ኣብ ጎኑ ንምግባር ኩሉ ነገር ክገብር ከም ዝኽእል ኢና ንርኢ ዘለና ዝብልዎ ዘለዉ ድማ ኣብ ኣሜሪካ ዝኾነ ይኹን ገበን እንተለካ እውን ኣብዚ ኣፀጋጊዖም ኣብ ናይ ምጥራዝ ደረጃ ክወስዱካ ከም ዝኽእሉ ኢና ንርኢ ዘለና ካብ ወፃኢ ኣብ ኣሜሪካ ለንቀነ ዝወፅእ ሓበሬታ እውን ብዛዕባ መንግስቲ ኤርትራ እውን ሓደ ነዚ እንታይ ካ ትብሎ ነዚ ሓደ ናይ ሁማን ራይትስ ዝበሃል ኣሎ emergency continuation of the national emergency with respect to the serious human rights abuse and corruption ዝብል ሓደ
ሕጋዊ አካይድ ኣለዎም እገዳ ማለት እዩ እዚ እገዳ እዚ ድማ ብሓደ ዓመት ክናዋሕ ኣዚዞም ኣለው ብኻላ ዘራርባ እዚ እገዳ እዚ ንኤርትራ እውን ዝፀልዋ ስለ ዝኾነ ኤርትራ በዚ እገዳ እዚ ክፅሎ ምዃና እዩ ዝንገር ዘሎ ኤግዜኪቲቭ ኦርደር 1318 ዲክሌርድ ዩኤስ ንኣሜሪካ ማለት እዩ ክናዋሕ ምዃኑ እዚ ከዓ ነቶም ብኡ ዝፅለዉ ኤርትራ ሰባት ወይ እውን ሃገራት እቲ እገዳ እቲ ክቕፅል ምዃኑ እዩ ዝንገር ዘሎ ኣብዚ ሓንቲ ፅብቕ ዝበለ ሳመሪ ነይራትኒ ከርየኩም ንሃን ካብ ቢኤኣይ ዘውፃኽዋ ስለዚ እዚኣ እንታይ እዩ ንኤርትራ ብኸመይ ይፀልዋ ንዝብል ድማ እዚ for Eritrea እዚ EO 1318 means the specific individuals or entities can be and have been targeted for sanctions if they are found to be responsible for complicit እዚ ነቲ ደሎ ኩነታት ናይ asset blocking ከምኡውን ናይ ሃብቲ ዘሎ ብሎክ ምግባር ማለት እዩ US persons ከምኡውን transaction prohibition US persons and entities are generally prohibited from engaging in transactions ስለዚ ዝኾነ ናይ ኣሜሪካ ምስሊ ከምኡውን ምስ ቪዛ ዝምልከት ነገራት ክዕፆ ከም ዝኽእል እዩ ዝብሃል ዘሎ ኣብዚ ድማ key individuals and entities linked to Eritrea have been sanctioned under EO 1318 በዚ ዝፅለዉ ድማ ኣብ ልዕሊ ሓለቓ ስታፍ ናይ ሰራዊት ኤርትራ ጀነራል ፊሊጶስ ዘሎ ማለት እዩ ከምኡውን ኤርትራን ዲፈንስ ፎርስስ ሚኒስትሪ ምክልኻል ሃገር ኤርትራ ማለት እዩ እቶም ሰባት እዚ ፀሊዎም ዝነበረ ስለዚ እዚ ክናዋሕ ምዃኑ ኢና ንርኢ ዘለና እዚ ድማ ብዙሕ ስራሕ ከድልየ እዩ ካብቲ ዘሎ ኩነታት ንምእላዩ ማለት እዩ ኣገይን ኤርትራ ኢሎም ብፍሉይ ዝገበርዎ ኣይኮነን ግን እቲ መስርሕ ይቕፅል ምህላው ሓደ ካብቶም ናይ እንዳ ኣቢ ድማ ኣብ ልዕሊ ኢትዮጵያ እገዳ ክወርድ ምዃኑ ስለ ዝፈልጡ ዘሎ ብሬኪንግ ኒውስ ኢሎም ንዑ ከጋውሕዎ ንርኢ ኣለና but it is true ኣነ እውን ብዓቢ ግደይ ቸገረ ነይረ ካብ ቀፂልና ነዚያ ሰሚዕና እስከ ናብታ ኔክስት ክንሰግር ናይ ንግስነት ስዑድ ዓረብ ዑደቱ ብምቕፃል ሎሚ ኣብ ሰዓታት ድሕሪ ቀትሪ ከተማ ጅዳ ኣትዩ ፕሬዚደንት ኢሳያስን ምስኡ ዝተጓዓዘ ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ዝርከበሉ እኽን ኣህጉራዊ ማዕርፎ ነፈርቲ ንጉስ ዓብዱልዓዚዝ ኣብ ዝኣተውሉ ኣሚር ስዑድ ብን ምሽዓል ብን ዓብዱልዓዚዝ ምክትል ኣሚር ዞባ መካ ብናይ ክብሪ ሰልፊ ተቐቢልዎም ኣብቲ ናይ ምቕባል ስነ ስርዓት ጠቕላሊ ቆንስል ኤርትራ ኣብ ጅዳ ኣቶ ዓብዱራሕማን ዑስማን ተረኺቡ ነይሩ ፕሬዚደንት ኢሳያስ ኣፈወርቂ ኣብ ጅዳ ኣብ ዝፀንሐሉ ግዜ ኣብ ኣገደስቲ ልምዓታዊ ትካላት ዑደት ክገብር እዩ بخالو وجن بريزيدنت إسحاق أفورقي لومي أبسعتات قدم قطري نأكايت محبركومن هجراويان ودابيتاتن ريادن كبابيان رخيبو أزراريبوم أتركب أبزحبو مجلسي بريزيدنت إسحاق حيل إرترا حربينينت حزباس لزخونه أو وصايز ركبو زيجات سرحو حشاشنت أو جيدوم كواهللون ندقوم بجبوك كنا قانون بمزخخار محبركوماتن هجراويان ودابيتاتن أبز مدايزي بأتوكروخ سرح خمس جبا جريسوم ባህልና ክብርታትናን መንእሰያትናን ካብ ምብራዝ ምድሓን ቀንዲ ስራሕ ወለዲ ማሕበረኮማትን ሃገራውያን ውዳቤታትን ክኸውን ይግባእ ዝበለ ፕሬዚደንት ኢሳያስ ነዚ ዕላማ ንዝገበረ ሽርሕታት ብንቕሓት ምክትታልን ምፍሻልን ውሁድ ስራሕ ስለ ዝሓትት ዜጋታት ብሓፈሻ መሳርዖም ኣስጢሞም መኸትኦም ክሕይሉ ኣዘኻኺሮም أنا وزيد زيا كفال زيا أنا زفت ويا للخلو أما وداتا مسز بقى ترى يهمهن انتاي كنقبر نخل نزبل زيادة ولا كم زعينة كونفرنس كم زعينة زقبرون بميديا دزك على حنيرون كسع كندي نسبتك مخالة معناته أنا ذكرني كسب كلتشين عصرت حادن عصرت مين أبدأ زنبركم سبات بزوج زي كم زي روم يوم بزوج مستمنجسي يهمهن تبلو خمس زنبركم زي عدلات الزجن أبزو والدي I think بزوج أيراني ويون نايك أنا فيديو تاترينا بيوتيوب نري أبزو قربا مرحتنا يرترا مسز بيز تراقب وبزو حيتركبني خاص لذي هذا زي قداسي تكبار سلزخونه نسو مسز بي مع الدياسبورا زلوك مصخلو كونكتد كوينوم سوم كزراربون حتوتاتنا حزب مقبالن مدباتنا يتهجر بحد مزتاين تزبل سوقيني سمعني انا اي هوب زي نغرزي اوف كورس امباسادراتن يقبرو يمكن بركس كبير تراز مس بوليتيكانياتاتون كم يقبرو خلو كدمنتاي طقم خمزلو من غار زلي مثلن الو مارساب زخنو دينا لايك قبرو شير قبرو يتقمن حسابكم نقدفو نابلكم زي حقت فكمي الشيرة من عينا تقرينا يلزبرنا سهينا نهوبا رقا مكرا نسنا نصبر من عينا لا تغرى لين وانوت لين القرن
سمعنا له بعد رقى مقرار